ሰላም ዝኸበርኩም ተኸታተልትና፣ ከመይ ቀኒኹም? መቸም ኣብ ዝሓለፈ ቀዳማይ ክፋል ተረካቢ መን ይረኽቦ ዝብል ኣርእስቲ ጀሚረ ነይረ። ንሎሚ ሒዘልኩም መፂአ ኣለኹ ከዓ ካልኣይ ክፋል ተረካቢ መን ይረኽቦ ብዛዕባ ናይ ኮሮና ዝነበረ እየ ሒዘልኩም መፂአ። ሓንቲ ኣደ እየን ወደን ካብ ንዕረፍትስ ንገዛ መፂኡ፣ ካብ ስራሕ ንገዛ ንዕረፍቲ ምስ መፀ፣ ዋይ ኣደ ፅቡቕ ኣለኽን እምበር፣ ደሓን ኣለኺ ጥዕናኺ ገለ ኢላ። ንሳ ኸዓ ወዚ ወደይ እዚ ዘወርወር እዚ ምውፃእ እዚ ደገ ደገ ምባልካ ጠቕመኒ እንድዩ፣ ደሓን እየ ዘለኹ ትብሎ። ተመርዕዩ ሰበይቱ ኣላቶ። ደሓር ንስራሕ ምስ ከደ፣ ንቦትኡ ምስ ከደ ማለት እዩ፣ ወዮ ሰበይቱ ሓንቂቓ ኣይትሰርሕ ኣይትብል፣ ሞባይል ሒዛ ፊልም ክትርኢ ከምዚኣ ኢላ ትውዕል ሙሉእ መዓልቲ። ቅድሚ ኮሮና ምጅማር እዩ፣ ኣብቲ ጥሪ ዝነበሩ 2020 መጀመርያ እዩ። እንታይ ትብላ ሽታ ሰበይቲ ብደርፊ እያ ትነግራ፣ ኩሉ ነገር ብደርፊ። እታ ሰበይቲ እንታይ ኢላ ትደርፍ? ካብ ዘየድሊ ካብ ምግታር ኣስፖርት ምዝውታር፣ ኣብ ዘየድሊ ካብ ምግታር ኣስፖርት ምዝውታር። ነታ ሰበይቲ ወዳ እያ ከምኡ ትብላ ዘላ። ደሓር ወያ ሰበይቲ ብዙሕ ስለ ትወፅእ ብድሕሪኣ እቲ ዓርኩ ይለምዳ ይመፅእ ናብኡ። ጎረቤት ኢና ኣለዋ ሰበይቲ፣ ዕብይ ዝበላ ሰበይቲ መፅእ ኢለ፣ ኣንቲ ናረጋሽ ኣለኽን ዶ? ኣለኹ። ወይለይ ትዕበዲ ኸነተዋ እትው ትብል። ሕጂ መቸም ክትነግራ እንዳኢላ ብምንታይ ከም ትነግራ ከዓ ጨኒቕዋ። ዋይ ኣንቲ ናረጋሽ እዛ ሰበይቲ ወድኽንሲ ግድፍ ኣቢልካ ትወፃ ኣይ መርዓትን ነውሪ እንድዩ። መርዓት ገዲፍካያ ኣይውፃእን እዩ። ሰበይቲ ተረዲእዋ ደሓር ደርፊ እያ ትደርፍ ከዓ ሰበይቲ ሽዑ ከዓ ደርፊ እያ ትደርፍ። መምስ ገሽካ ካልእኻ ምምፃእ ካብ ገዛ ዘይምውፃእ፣ መምስ ገሽካ ካልእኻ ምምፃእ ካብ ገዛ ዘይምውፃእ፣ ካብ ገዛ ዘይምውፃእ ኢላ ትደርፍ። ቅኒ ቅኒ ትብል፣ ቆልዓ ይርዳኣ። ወይ ክኸይድ እየ ንገዛ ኢላ ንሰብኣያ ትብለሉ። ገዛይ ክኸይድ ኢላ ትብለሉ፣ ሕራይ ኪዲ ኢልዋ። ደሓር ወየ ሰበይቲ ከም ኣመለን ይመፃ። ወየ ሰበይቲ ወድኽንሲ ሓሪሸን ዶ? ነዊሕ ኮይኑ እዩ። ዳርጋ 9 ወርሒ 10 ወርሒ ዝን መወዳእታ ምስ ኮነ እዩ። ኣይሓረሰትን። ተረዲዋ እዩ ሰበይቲ። ሽዑ ከዓ ትደርፍ። እንታይ ኣምፅኦ ወርሓት ምፅብፃብ፣ ምንፃህ እዩ ምሕፃብ። እንታይ ኣምፅኦ ወርሓት ምፅብፃብ፣ ምንፃህ እዩ ምሕፃብ። ከምዚ እንዳደረፈት ከላ መወዳእታ ድሕሪ ናይቲ ሰብኣያ መቸም ኣይኮነን እንድዩ፣ ድሕሪ 10 ወርሒ ገለገለ ኮይኑ፣ እዚ መወዳእታ ናይ 2020 እዩ። ሓሪሳ ኢሎም ድውሉላ። ሓሪሳ ሰበይቲ ወድኽን ኢሎም ድውሉላ። ኦይ፣ ኣነ ደሞ ሕጂ ቆራሪትን ሰጋዲትን ክዛረብ ኮይነ ስቕ ምባል ሓይሽ ኢላ። ሽዑ እውን ከም ቀደማ ትደርፍ። እንታይ ኢላ ትደርፍ ሽዑ ኸዓ? ከይንዛረብ ድሕሪ ምዕዝምዛም ማስክ እምበር ምጥቃም፣ ከይንዛረብ ድሕሪ ምዕዝምዛም ማስክ እምበር ምጥቃም። መወዳእታ ጥምቀት ምፅእ ብልዋ። ጥምቀት ደኣ። ሰበይቲ ደራፊት እያ። መቸም ኩሉ ብደርፊ እያ ትገልፆ። ኣይተረኽበን ናይ ወደይ ጥምቀት ማዕረ ኮይና ርሕቀት፣ ኣይተረኽበን ናይ ወደይ ጥምቀት ማዕረ ኮይና ርሕቀት። መቸም ኣብዚ ኮሮና 2020 መወዳእታ ሽልማት ናይ ኣዋርድ ሽልማት ንመን ንሃቦ ተባሂሉ ኣዝዩ ኣካታዒ እዩ ነይሩ። መወዳእታ ዳሕራይ ኮሮና ክሽልም ኣለዎ። 2020 ዝተቋፀረስ ኮሮና እዩ፣ ንኮሮና ንሸልሞ ተባሂሉ ሕራይ ኢሉ እቶም ኮሚቴ ሕራይ ተባሂሎም ኮሮና እንድሕር ሸሊምናዮ HIV ከዓስ ከምዚ ክሳይ ይኸውን። ኣነ ከ ስለምንታይ ድየ ዝሽለም? ንዓለም ኣነስ ክንምንታይ ድየ ኣጥፊኤላ? ልዕሊ 32 ሚልዮን ህዝቢ ኣጥፊኤስ ስለምንታይ ድየ ዝሽለም ኢሉ ይለዓል። ኦይ እሞ ነወዳድሮም ገለ ኢሎም ንክልቲኦም ንኮሮናን ንHIVን ነወዳድሮም ኢሎም ኣብ ክስታይ ኣብ ኮምፒቲሽን የእትዮሞም። ደሓር HIV ኣነ እዩ ዝዕወት፣ 32 ሚልዮን ህዝቢ ቀቲለስ 2 ሚልዮን ከማን ዘይበፅሐ ኮሮና ደኣ ገለ ኢሉ ይኮርዕ። ኮሮና ከዓ ስለምንታይ ሕጂ ለዓዒሎሞ እዚ ዘረባ እዚ? ኣነ እየ ክዕወት ዝኸውን፣ ኣነ እየ ንዓይ ክሽልሙ ስለ ዝደለዩ እንድዮም ተባሂሉ ክስታይ ገብሩ። ኣብ መወዳእታ ሕፁያት ተባሂሎም ቶፕ ኣብ ሓደ ዓቢ ኣዳራሽ ንሽልማት ባድለንን ገለ ንዓራፀንን ክልቲኤን ከዓ ኣብቲ መዓት ጀርምን HIV ቫይረስ ዘሎ ኩሎም እቶም ደቀቕቲ ተህዋስያን ዝበሃሉ ኣብቲ ኣዳራሽ ተኣኪቦም እዮም ነይሮም። ክልቲኦም ንሶም ባድለዮም ገይሮም ደሓር ክልተ ጋሽ ጥራይ ተፈቒድዎም ከዓ ነናቶም ሓደ ጋሻ ንHIV ሓደ ጋሻ ከምፅእ፣ ኮሮና ከዓ ሓደ ጋሻ ከምፅእ። HIV ንመን ኣምፂዋ? ንህበይ። ንህበይ ሒዝዋ መፂኡ። ኮሮና ቻይናዊ ሒዙ መፂኡ። እታ ኣዳራሽ ተረኺቦም ዓቢ ኣዳራሽ እዩ። በቃ ብሃንቀውታ እዮም ዝፅበይዎ ነይሮም። መወዳእታ ሽልማት መን ተዋሂቡ? ኮሮና፣ ኮሮና ወሲድዋ። ደሓር ኣብቲ ኣዳራሽ ዝነበሩ ብምሉኦም እቶም ደቂ ተዋስያን ክፈታ ኣርእየና፣ ክፈታ ኣርእየና ኢሎም ኩሉ። ክፈት ተበላ እንታይ ኢላ ጸኒሓቶ? ሳኒታይዘር። መቸም ሳኒታይዘር ኣይንፈልጦ ኢና ነርና። ምስዚ ናይ ኮሮና ምምፅኡ ኢና ሳኒታይዘር ንፈልጦ ዘለና። ናይ ኣድቨርታይዝመንት ናይ ሳኒታይዘር ሕጂ ኣብ 2020፣ ኣብ 2021 ብብዝሒ እዩ ዘሎ ኣድቨርታይዝመንት ናይ ሳኒታይዘር ማለት እዩ። ቀደም እዩ ናይ HIV ኣድቨርታይዝ ይግበር ነይሩ። ሓንቲ ሰበይቲ ዓባይ እየን። ብዛዕባ እንታይ ኣድቨርታይዝ ይግበር ነይሩ? ኣቡ ሰላማ። ዓባይ ሰበይቲ እየን፣ ምስ ወደን፣ ምስ ሰበይቲ ወደን እየን ዝቕመጣ። ይመጽእ እዚ ኣድቨርታይዝመንት ብእንግሊሽ ወይ ብዓረብ ኢኻ እዚ ኣድቨርታይዝ ርኢ ተብሎ። ዋይ፣ ኣንታ ወደይ እዚኣስ እንታይ እያ? ኣይነግርዋን እዮም፣ ተሰኪፎም። ስቕ እንበል ደ፣ እንታይ ንጽባሒቱ። ኣንታ ወደይ እዚኣ ትመጽእ ደላሲ እንታይ እያ? ምስ ኣበለቶም፣ ኣቡ ሰላማ እያ ትበሃል፣ ኣቡ ሰላማ። ሕጂ ገጾም ከዓ ደስ ኣይበላን። ዋይ፣ ስቕ ምባል ሓይሽ። ኣኸ መቸም ዓቢ ሰብ ከዓ እንታይ ተማልኣለይ፣ ኣምጻለይ፣ ገለ እዩ ዝብል። ንጽባሒቱ ክኸይድ ከሎ ወደን፣ ኣንታ ብሩኽ ወደይ፣ እታ ናይ ትማሊ ደኣ ተማልኣለይ። እንታይ ናይ ትማሊ? ዋ፣ እታ ሰላምታ ድያ ገለ ደልከያ? እንታይ ኮነ ግን? ዋ፣ ጥቀመላ። ኣደ እንታይ ክትጥቀም ከላ? ዋ፣ ፈሊጠ ድየ? እቲ ዘይቲ ርእሲ ስልኺ ከብሎ ከለዋ ርእይ ነብለን እሞ ዘይቲ ርእሲ ምዃኑ ንፈልጥ። እቲ ሳሙና ትሕጽብ ከብላ ከለዋ ንርእይ እሞ ሳሙና ምዃኑ ንፈልጥ። እዚ ደኣ እንታይ ክትገብርሉ ምስ ረኣኹ ወላ ክፈልጦ። ሕርቕ ኢሉ። ወደን ሕርቕ ኢሉ። ኣደ፣ እዚ ናይ ንኣሽቱ እዩ። ናይ ዓበይቲ ኣይኮነን። እዋይ፣ ለከ፣ እቲ ብኣመይ ገሽካ ከለኻሲ፣ እቲ ያሬድ ዓርክኻስ ምስዛ ሰበይትኻ ኣዜብ ከምኣ ሓይዞም ነይሮም። ኣነ ኸኣስ፣ እንታይ ኮይኖም ደኣ እዮም ዘይሃቡኒ ኢለ። ለካ ናይ ንኣሽቱ ኮይኑ እዩ። ሓደ ቆልዓ ኸኣስ ንእሽተይ ኣብዚ ናይ ኮሮና ግዜ እንዲ 20 ሰከንድ ክትሕጸብ ኣለካ ዝብል ክሳይ ዝለዓዓሉ ዝነበረ ግዜ። ሕጂ 10 ሰከንድ ትሕጽብ፣ ትሕጽብ ኣቢሉስ መጺኡ። ኣታ ቆልዓ፣ ክንደይ ኢኹም ተሓጸቡ ተባሂልኩም? ንመግቢ ክበልዕ ኢኻ። 20። እሞ ክንደይ ተሓጺብካ? 10። እንታይ ኮንካ 20 ኣይትሕጸብ? 10 ኸኣ ምሽ በሊዓኹ። እዚአን እየን ነይረን ዝኸበርኩም ተኸታተልትና። ኣብ መወዳእታ ግን ሓንቲ ካብ ጥዕና ከይወፃና ከለና፣ ብዛዕባ ናይ ልግሲ ደም፣ ብዛዕባ ናይ ልግሲ ደም ሲ ይነግራ ነይሩና ሓንቲ ጓል እዩ ሓደ። እንታይ ደኣ ማሕበር ልግሲ ደም እንድያ ከምዚ ኢለ፣ እንታይ እዚ ማሕበር ልግሲ ደም ከ? ከምዚ ኢለ ካስ ደም ከም ናትካ ዓይነት ደም ዘለዎ ሰብ ትህቦ። ከም ናተይ ዓይነት፣ ከም ናተይ ተድልዮ ዋላ እንታይ ክህበሉ? ኖ፣ እንድሕር ጎዲልዎ ማለት እዩ እኮ ከምዚ ኢሉ ብዙሕ የረዳእ ነይሩ መቸም። ልግሲ ደም ከምዚ እዩ፣ ዓይነት ደምካ ትፈልጠሉ፣ ከምዚ ብሓደጋ ንዝተወፅዑ ወይ ደምካ ትፈልጥ፣ ተደኣ ዘይተረካቢ ኮይኑ ደምካ እውን ኣብኡ ይፅንሓልካ ኢሉ ብዙሕ የረዳእ ነይሩስ። ዋይ፣ እሞ ማሕበር ክኣቱ ኢልካ ገለ ኢላቶ። እዎ፣ እተው ዋላ ሓንቲ ፀገም የብሉን። እንታይ ዘድሊ? ዋላ ሓንቲ፣ ዋላ ሓንቲ ዘድልየኪ የብሉን። እተዊ ገለ ብላ። ኦ፣ ጽቡቕ ወይ ኢላቶ መወዳእታስ። እሞ ኣበይ ኬድካ ኢኻ ካልኣ እቲ ደም ትልግሶ? ደም ዳ ባንኪ። ባንኪ? ግደፍ፣ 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 ግደፍ። ብሓወላ ይሕሸና። ዝኸበርኩም ተኸታተልትና፣ ደጊመ ደጋጊመ ርሑስ ሓድሽ ዓመት ይግበረልና፣ ርሑስ ጥምቀት ከኣ ይግበረልና ክብለኩም ይፈቱ። ኣብ ፓርቲ ስለ ክሳብ ንራኸብ ሰላም ቅነ። ላሊላሊሎ።